ልብ ወለድ ዛንታ አልማዝ በልማዝ በሳሙኤል ሀብተ ሚካኤል ወድ ፎርኖ ሻድሻይ ክፋል ልብ ወለድ ዛንታ አልማዝ በልማዝ በሳሙኤል ሀብተ ሚካኤል ወድ ፎርኖ ቦሌ ማዕርፎን ፈርቲ እታሚለን ዘላታ ነፋሪት ክትዓልብን ከላ ብዝገሹ ዝኣትው ዘፋንውን ዝቕበሉን ሰባት መሊኡ ነበረ ሚለን ማራኺ አለባብሳን ንዘመናውነታ ዝገልጽ ኩለን ጽንዓ ካብ ምዕራባዊ ዓለም ዝመጸት ሞዴሊስት ክትመስል ዓይን ሰባት ማርኸት ኢንተርቪው ዛኸዋቕ አልክዶ ሰራሕተኛ ኢሚግሬሽንያ በአምሓርኛ ሓቲታታ ኩቃዓላ ድሌታይ ነበራን ግን ቀልጢፋ ክትኣቢ ደልየትን ንምንታይ የድሊ ማለተይ አውቅዕን እንተዘይውቃዕ ከም ዘሎ ፍልል አይተረዳንን ከተረድእ እንትኽእል ዲ ክጽሓፍተይ መብሪ ከም ዝደለየትን ዘሰክፍ ነገር ከም ዘየለን ክትመስል ደልየት ማዓስ አቲኺ ማዓስ ትመለሲ አ ፓስፖርትኺ ምልክት ትደሊ እንትኾንኪ ንዝኾነ መረጋገጽ ሰነድ እንተዘይ ኮይኑ ከም ሕግዝ ውሰድ ኣይኮነን ምቕልል ኢላ መለሰትላ ንዓይ ዘገድሰኒ ይኮነን ስለቲ ሓበሬታኺ ብልብየ ዘመስክን ይቐኒየለይ ፍሽኽታ ሰንያ ተሰናበተታ ባልጃ ሒዛ ክትወፅእ ከላ ሓደ ሰብ ቀዊሉ ክጥምታ ተዓዘበት ጸደፍ ደፊላ ክትወፅእ ከም ዘይብላኻ ንነፍሳ ሕሹኽ በለታ ርግእትን ምምሳል ዘገሚላ ክትወፅእ ደልየት ሓደ ሰብ አተኪሩ ክዕዘባ ረአየት ናይ ደሓን ከም ዘይኮነ ንጹር ኮነላ ነበይናዲ ወይስ ንኹሎሚ ብጥንቃቐ ዝዕዘቦም ንነፍሳ ሓተተት ናብ ኣኽመጽእ ምስ ረአየቶ ከብዳ ሓፍሓፍ ክብል ተፈለጣ ይቕሬታ ከዘራርበክዶ ምኽኣልኩ ካብታ ናይ ኢሚግሬሽን ሰራሕተኛ ብዝተፈለየ ኣምሓርኛ ሓተታ ካልኣይ ቋንቋኡ ምዃኑ ሻቡ ፈለጠት ዘረባን ተቐጺሉ ካብ ደቡብ ድዩ ካብ ሰሜን ክትፈልጦ ጸገም የብላን ይከኣል እዩ እንታይ ክሕግዘካ ብግድኣ ሓተተቶ ካብ ናቱ ብዝበለጸ ኣምሓርኛ ናይ ጸጥታ ኣባል ምዃኑ ግምት ነበራ ሰዓረ በሃል ካበይ ክመጺኺ ፓስፖርት ክኸተርኢ ንዶ ምኽኣልኪ እንታይ ከም ዝደለየ ኣነጸረላ 4 ዓይነት ምትሓዝ ኣሎ ቀዳሚት እዚኣ ባጽዕ ካብ ደርግ ናጻ ድሕር ምዃና ኣብ ኣስመራ ህይወት ኣስጋኣና ኾነ ብምምፁ ዓቕሚ ዘለዎም ናብ ኣዲስ ኣበባ ይኸዱ ነበሩ ኣብዚ ግዜ ኣቦይ ተስፋ ሚካኤል ምስ በዓልቲ ቤቶምን ጓሎም ሚለንን ኣብኡ ኾኑ ኣብ እንዳ ሙልጌታውን ተዓቕቦ ሻቡ ሚለን ትምህርታ ኣብ ኣዲስ ኣበባ ይቐጺላ ሕልፊ ፀሃይ በዓልቲ ቤቱን ሙልጌታን መሓዛ ጓል ኣቦይ ተስፋ ሚካኤልን ንዓዖምን ንኻልኦት ኣብቲ ገዛ ዝነበሩ ኤርትራውያንን ብዝግባእ ክብርን ፍቕርን ዘእንግዶም ዝነበረ ሙልጌታ እዩ ሙልጌታ ንሚለን ኣዝዩ ይፈትዋ ነበረ ኣብዚ ጽቡቕ ክትፈሎ እዚ ጽቡቕ ጭፈራ ዝርከበሉ ሆቴል እዩ በዓል እከለ ዝርከብዎ ፒያኖ ባር ኣብዝሎ እናበለ ዘየብፅሓ ቦታን ዘየርአያ መናፈሻን የለን ድሕርስ መራሓራ መውፃእ ኣቦይ ተስፋ ሚካኤልን በዓልቲ ቤቶምን ተጋደልቲ ደቅና ገዛ ተዓፂ ኸይጸንሖም ብምባል ቀልጢፎም ናብ ኣስመራ ምስ ነቐሉ ሚለን ግን ትምህርታ ክትውድእ ኣብ ኣዲስ ኣበባ ተረፈት ሙልጌታ ንሚለን ከይትናፍቕ እናበለ ዳርጋ መዓልታዊ ኣብ ደገ የድራ ነበረ ሓደ ግዜ ደኺሙ ከይወፀ ከምሲ ኣብ ዝደልየሉ ደቁ ንሚለን ንዓኺ ጥራሕ ዲ ዘዛውረኪ ኣይነጽንዕኒና ኢሎም ዓውዓው ይብሉ ነበሩ ሽዑ ሙልጌታ ከም ዝሰምዓ ጌራ ዝደኸመ ሰብ ኣይትፈልጡ እንዲኹም ደኺሙ ስለ ዘሎይ ኣይትረብሽዎ ብምባል ጠለቦም ትነግሮን ተስምዖን ጉርሖም ዘይፈለጠ ሙልጌታ ወይ ባዕሉ ወይ በዓልቲ ቤቱ ፀሃይ ገይሩ ክድረሩ ናብ ዓበይቲ ሆቴላት ይሰዶም ወይ ወስዶም ኣስመራ ምስ ከድኪ ኣመቸ ክብሉኽ እዮም ይብላ ሚለን ምልከት ቋንቋ እቲ ምኽንያት ካብ ደቂ ተባዕትዮን ላዕሊ ደቂ ኣንስትዮ ኣብ ቋንቋ ከም ዝሕይላ ካብ ተመክሮ ዝተዓዘበቶ ምዃኑ ትነግሮ ኣብዚ 10 ዓመት ጌርናስ ይገርመኒ ፀሃይ ከምስ ደቂ ተባዕትዮ ይሓታ ኣይበልኩን ግን ብሓፈሹ ከምኡ ኮይኑ ይስማዓኒ ክትዒ ጅምሩ ሚለን ኣብ ፀንሐት ፀኒሓ ጠራውስቲ ደቂ ሙልጌታ ከይረአየት ከይኣረመትን ከይረድአትን ኣይትዕርፍን እያ ደቂ ሙልጌታ ብግድኦም ፍረፃ ማእኸር ኢዋ ይፅዕሩ ይዕወቱኻ ስለዚ ኣብ ሓፂር እዋን ቋንቋን ባህልን ገለ ክፋል ህዝቢ ኢትዮጵያ ክትመልኽ ንኸተማ ኣዲስ ኣበባ ብደቂቕ ክትፈልጣውን ዝኽኣለት ነቲ ፓስፖርት ተጠንቂቑ እናረኣዮ ከሎ ዕቑባይ ተጸንበሮም ደጋጊሞም ክርእይዋ ከለዉ ከም ዘይተገደሰት ንምምሳል ካብ ቦርሳ ቻፕስቲክ ኣውፅያ ከንፈራ ተርከሰቶ ኣዝዩ ቁሪ ምህላው እውን ነገረቶም ሰዓረ ኣዒንቱ ካብቲ ፓስፖርት ከይኣለየ ካብ ስዑድያ መሲልኒ ነይሩ ብትግርኛ ነገሮ ሚለን ከም ሰምዓቶ ክትነግሮ ስለ ዝደልየት ብጸያፍ ናይ ኣምሓርኛ ላሃጃ ተጠቒማ ብትግርኛ ዝደለኻያ ሰባይ ትፈልጣን ካብ ስዑድያ ከም ዝኾነ ጥራሕ ኢኻ ፈሊጥካ ዘለኻ ሓተተቶ ዘመዱ ከም ዝደል ዘሎ እምበር ኣባል ጸጥታ ምዃኑ ከም ዘይተረዳእውን ንእግረ መንገዳ ገለጸትሉ ትግርኛ ትኽእል ዲኺ በቲ መጀመርታ ዝተዛረበቶ ኣምሓርኛ ተደናጊሩ ነይሩ እዋ ኣብኡ ረኣዮ ማማኮ ካብ ዓድዋ ትግርኛ ይትፈልጥን ኢልካ ዲኻ ብትግርኛ ተዛሪብካ ንሳዎም ብግድኣ ንሕቱ ብሕቶ መለሰቶ ነቲ ቻፕስቲክ ኣብ ቦርሳ ብምእታው በዓላ ነቲ ፓስፖርት ካብ ኢዱ ወሰደቶ
سقيلو هبا دحنا نقع مزاخي كانوا واقعين حدا جزي سلام كأني أنا سعره إذا عركي عقبة يبهال باسبورت مستقبلته إيدني تجاوبته نابت تاكسي ترخبل لبوطة مستبقست سعره بعينه تختلع عقبة مشان قنجان تاريخها ونخيز تفاك بلا قدف الناس كأبزليتنك أترنزز مسأتقال كنري دك أسئنا ورا خساء معسينا أستماسله سعره كال أي جزي خرخبات تمنيت نبرا كساب تاكس تسقيلات بقس عين مليت أمثا إثيوبيا خوتيل كبصحة نتاكسي استانقرته كاب إيربورت مستبقست فوقس بلا بخمي جن كاب سعودية خاطو يتصبين اللو من نجيروه بسعودية خاطو مخاني زفلتو حربي وهابن بلوها من يوم إتأخيبا كونيل كان مدين نجار استقبر خونا اللو سلازخ أيو عبدو أبتا أخيبا ربوش تمثيلو بعقل تصبز الزارب زنبره مسوز أنا جنزرقة سلازي إذا سرح ناتعوتيا كيارو الناب أديس أباخ بقس ناتت أبيني ندوباي سدد تبحيلو أبسل لي أزل على سرح نتسأل إخا جيجا حبريتا خمز بصح مقباري أخيبا أنت زين قبر ناب أديس أباخ أتو مخاني أبس مرا دهاي مسات فأخو متفلت كونيرا مالتي سلازيم بأربع أخيباخ بقس تنجيرني بسعودية أخ أتو مخاني سب نجيروا زجر رمي من يخون عركة أتو تسفاي وهابيو كأوي حلفني حرب انت الزخون بأخيبا نايسب مبقاس كم زين الجرس لازفلت نعبدو مقطمه جن اتمر باش زقط ماي نبرن أبت أخيبا كو ولا حربي وجان كوينوا إتا تاكسي أب أفدق إثيوبيا هوتيل دو بلت حدا سرح ثانية نايت هوتيل نتبال جات السكيم لا نابت قباليث أجايش مريح واخده ناي تاكسي حسابها خفيلة ناي عسرت معلت ناي مدك أس حسابها خفيلة مفتح تركبت تسرح ثانية نايت هوتيل مريح وا مع صخفيت مسأتوا حفشاو مجلس خجبر اللي حتتتو نسوخ بزعبا نبرت كيت أفق جبر زلو تنقعه إت هوتيل زي حتتلون زي حتتلون نبرت حبرة نسوخ جلس كله كابي كم زمات أخذ فلت لهجة ناي الزرارب أختي كلاتل تسأني لا سمعته تقرأ وايدي أورمو ولا سمح حري أورمو مخان عيس حتتت ناي هوتيل شجمانو أبفنج أقربا شتتته بهاي بلان أبزنا برا ملسته نتسب أي مئة برحبته بغلت إيدو تقبلو أمس جنا كيت تعس كم زفر حدما سلوخي الوزة أكلات تحسيبا بمسكوت نغل خبابي أتعذبت قرب كتعرف كا جوبو هونت انت خنا اتهاوه كبد بدبلا دقيمة اتحبريتها كما يلو خمز وسخة السلاسل جمرت كاب سعودية مسيلين ديز بلا مسبت الزارب كمزلا أقرم رمت ود أبادي نأتو تسفاي زاقيت أبترت أرى زأتو واسب كمزي اللي حبره أتو تسفاي اتسعد عينتو دم مسألة انتاي كقبر كمزخل نود أبادي حتتو مقوع بعع زي واس أمخانون قمته سجأ مجا النبلة ود أبادي سئلا نصرح ما قداس مخانو جلس الله أتو تسفاي نحتسير جزيد عرم حساب عبي مستير مخانو زجلس استزلوه بإنجليزية بكمبيوتر تصحف ورقة حبو ود أبادي كابل علن تحت مبابا بلكع كرد أصل زي كاله نحلافي بحوس محنا خطأمته إثن أمن كسوت راح زلوا دموعات كابس أو رؤسو زلش حمو بساقا ما يدو زتح حزن زنبر أتو تسفاي زي بتعم مستير كان مستر جونسون سلا كدب دبي سمنا يتا شعبية حبيرو منا بسعودية خمت أتونا جيرو منا بمبال كقصلو زي حسب الزربة تقلت ألابيلو قرفو ود أبادي نخقصلو أعين تفتيتو أعزانو كورابيلو كابتو كوف زباللو ومبر نقرمي تدفي إكوان تتسبه أتو تسفاي جناس كتا عقلو زت سببه ود أبادي بتستحبر الناجن إذا سبكن رخبة أي سمع كولفو أتو تسفاي حرك أننا تختلو سمع أنا نعخ أمينة بزيت رتر كم نحزر رجاجي سلامي من تزي سلة الزهبونا مرجع مسكينة نتفايل عز أيه سئلا كانوا بلو من تقولنا مجمرين يرو حزي سئلا مبال نعانا نعاقمنا نزنع الرمجة بعلنا خن نجرو ما يكونن كبيروي نتتأزاز كتوسط كلها فوتو خمزد ليه كاي نجر كنن تسلبطه إلى كايلو خكاتع زيد لي ود أبادي بلبو حساوي بلا كاب أفوز وصقالات جن الشي حزون جزيلو تصفاز أورز أيكونن أبزأتو تأتينا خن حزينة بلا عم ودأتا نسا انت زيت تحيزا كمز السلبات أم دمّا أقدمونا تسأرلو اتفتح نميل لن تسفى ميكائيل محز رحي مس نفسه تزاربه أتو تسفاي أبود أبادي لعل أمنات سلازلوه تتحيزا خمز بلو قصو نام نبر تملسة كابتي أتو أمثال نام نقداو بانك استساقاقر جنزب زد لي أوتيا بنقو عبيت صحفة مقتل حلافي مأكل نقداو وفري زأتوات ميلان مقتل حلاف نايت منقستاو تكال كاب كوف مباليو تنسيو كوفا بلا انتايك ازاز بلا بقام حرنيا نزقبر لا متحبار أقديما بمسجان زمس أقود داي حبرته كتسعبو حبيرو مريحوا نابكالك في الوسرة مستا أبتغفل زيس أنحت بعالت سلطان دحر مزراب حسابات أخت قلت الله نجير وطا
እታ ኣብ ርባዓታት እትርከብ ወይዘሮ ኮፍ ንኽትብል ምልክት ገበረትላ ኮፍ ምስ በለት ብምንታይ ከም እትጅምር ክትሓስብ ዕድል ክትባዝ ደልየት ክትመስል ቴሌፎን ጭርበለት ለዓት ብምልዓል እወ እሺ እናበለት ክትዛረብ ጀመረት ሚለን ነቲ ክፍሊ ብኩሉ መኣዝን ብዙርያ ረኣየቶ ኣብ ሓደ ኩርናዕ ዝነበረ ስእሊ ሓሙሽተ ተጋደልቲ ወያነ ንሓደ ሚኒስተር ጥራሓ ኣለልያ ካብቶም ሓሙሽተ ተጋደልቲ እተን ክልተ ደቂ ኣንስትየን ሓደን እዛ ምስኣ ዘላ ክትከውን ከም እትኽእል ገመተት ሚለን ግን ድሮ ኣብቲ ብድሕሪ ወይዘሮ ሽዋ ተሰቒሉ ዝነበረ ስእሊ ተጋዳሊት ኣተኪራ ብምዕዛብ ናታ ስእሊ ዲ እዋይ ዝምስልናስ ከም ዕምባባ መሮሪባ ዝቕምስል መን ከምዚ ነይራ ብላስከ ኣብቲ ክትረኣየሉ ዝነበራ ግዜ ተቓሊሳ ናጽነት ኣምፅያ ድሕሪኡ ድማ እቲ ዕድመ ካብ ሓሳባ ተመልሰት ወይዘሮ ሽዋ ክትዕዘባ ብምጽናሕ ገለ ክትብል ከም ዘለዋ ተረዳት ብምልክት ጥራሕ ናትክንዲ በለታ ወይዘሮ ሽዋ ኣይፋሉን እዛ ሓንቲ ናትያ እዛ ትረኣየክ ግን ልዕልቲ ትበሃል ከም ስማ ልዕልትያ ስውእቲ ብፀይተይ ኣብቲ ዝዓበ ኩሉ ከተማ መቐለ ዝዓበየት ብብዙሕ እንመሳሰል ኣብ ሜዳ ካልአይተይ ዝነበረት እያ ጉዕዞይ ዘትበዓትኒ ንኹሉ መሰናኽል ቃልሲ ክስዕሮ ዝሓገዘትኒ እምንቲ ሓፍተይ ዶ ክብላደይ ኩሉ ነይራ ንዓይ ተሰዊኣ ግን ዕጫ ውፍያት ዕፃእ ኮይኑ ኣብቲ ካዛኣተወት ክልተአን መሳርሕቲ እሞ ብዛዕባ ትካለን እናዕለላ ዘጉህየን ከም ዘልዓላ ንብዓት ቆፃፀራ ዕባይ መቐለያ እምበር በቦኣን በዲኣን ኤርትራዊት እያ ትዝገርም ዝዓበየትሉ ዓዳ ብምውሳድ ኣብ ወያነና ተጸምቢራ ዝግባእ ኣገልጊላ ድማ ተሰዊኣ ተማዕራርያ ኮፍ በለት እንደገና ናይ ዓሚልን ኣንጋዲትን መንፈስ መፀ ናብታ ወይዘሮ ምስ ጠመተት ወይዘሮ ሽዋ ሃይሉ ዝብል ኣብ ኣፍ ልባ ዝተጠቅዐ ባጅ ረኣየት ሓላፍነታ ናይ ቴክኒክ ኣማኻሪት ምዃኑ ድማ ይሕብር ቴሌፎን ዓፅያ እንታይ ክእዘዝ በለት ብሕፍስ ዝበለ ናይ ደቂ ተባዕትዮ ዝጥዕም ድምፂ እቲ ሕልፍ ዝበለ ስቤትን ብስጋ ዝተተኽተኸ ነብሳን ንናብርኣ ዝገልጹ ኣራንሺ ዝመስሉ ማዕጓጉርተን ብምስትውዓል ሓቀኛ ድምፂ እምበር ናይ መስተኸውን ኣይክእልኒ ሽሽትቲ ዓይነት መስተውን የብላን ሓሰበት ሚለን ሂሩት ኣምሳለ ይበሃል ካብ ዱባይ መፄ ኣብዚ ኣብ ወላዲት ሃገረይ ሓደ መገጣጠሚ ኮምፒተር ይኸፍት ደልየ ስለዚ ቅድሚ ናይ መጽናዕት ወረቐት ፊዚቢሊቲ ስታዲ ምቕራበይ ሓደ ሓበሬታ ክእክብ ስለ ዝደለኹ እየ ክትተሓባበርን ደልየ ወይዘሮ ሽዋ ስማ ካብቲ ባጅ ከም ዝወሰደቶ ከም ርዱእ ወሲዳ ነታ ሒዛታ ዝነበረት ፒሮ ብክልተ ኢዳ ኣብ ክልተ ጫፍ ብምሓዝ እናጠዋወየት ንኽትሓስብ ወይ ከተሻቕላ ስለ ዝደልየት ካብ ዝግባእ ንላዕሊ ግዜ ወሰደት ነታ ፒሮ ገዲፋ ክልተ ኣእዳዋ ድሕሪ ምምስቓል እሺ ዝሓሰብክዮ ቦታ በዩ ኣዲስ ኣበባ ዝበዝሑ ኣውፈርቲ ኣብ ኣዲስ ኣበባ ስለ ዝሓቱ ከም ርዱእ ወሲዳ እወ እንተኾነ ግና ናይ መወዳእታ ምርጫ ክኸውን ኣይክእልኒ ማለት ካልእ ዝሓሸ ቦታ እንተልዩ ግድን ኣዲስ ኣበባ ዘይኮነ ዝብለሉ ምኽንያት የለን ርእሰ ተኣማንነት ከም ዘለዋ ብዘርኢ ኣደማምፃ መለሰትላ እሺ ክሳብ ክንደይ ኢንቨስት ክትገብር ትደሊ ኣብዚ ግዜ ክንደይ ዝኣክል ገንዘብ ኣለኪ ንዕድሚያ ኣብ ግምት ኣትያ ሚለን ካብ ቦርሳ ውክልና ናይ ኣቶ ኣምሳለን ኣብ ባንክ ዘለዎም ናይ 3 ሚልዮን ዶላር መረጋገጽ ሰነድን ሃበታ ኩሉ ኣብ ኤምባሲ ኢትዮጵያ ኣብ ዱባይ ዝተረጋገጸን ማሕተም ዝተገብረሉን ነበረ ብጥንቃቐ ድሕሪ ምርኣይ እሺ ፖሊስና ኣብቲ ብውግእ ዝዓነወ ቦታታት ኢንቨስትን ዝገብሩ ዝሓሸ ባይታ ኣብ ምፍጣር ይሓይሉ ግብርን ቀረፅን እውን ዝጎደለዩ ኣብ ካልእ ኣገልግሎታት ኣብ ዝግበር ኩሉ መንግስታዊ ኤሌክትሪክ ማይ ዝኣመሰሉ እውን ዝተሓተ ክፍሊት ዝሓትት ስለዚ ክትጥቀምሉ ዝሓሸ ኮይኑ ይስምዓኒ እቲ ምርጫ ግን ኣባኺ ዝምርኮስ ወይዘሮ ሽዋ መብሪሃ ኣበት ሚለን ክትውድኣላ ክትህንጠ ምጽናሓ ብዘርኢ ቅልጣፈ ንኣብነት እቲ ኣንፈት ናይቲ ዘረባ ናበይ ምዃኑ ንምግማት ኣይተሸገረትን ኢንቨስተራት ብምርጫኦም ኢና ክኸዱ ንደልዮም ናብቲ ንሕና እንደልዮ ክኸዱ ምርጫና ኣይኮነን ብኹሩዕ አንደበት መለሰት ሚለን ጠልጠላ ቢላ ስለ ዝገደፈታ ኣይተሓጎሰትን ድሕሪ ሓፂር ምዕጢጣይ ከም ሓፍተይ ገለ ሓበሬታ ክትብል ንምደለኹ ከም ትፈልጥዮ ሓበሬታይ መፍትሕ ሰብ ብዘይ ሓበሬታ ካብ ናይ በረኻ እንስሳታት ዝፈልዮ ይብሉን ኣብ ዘመንና ሓበሬታ ዝሽየጠሉ ግዜ ተበፂሑ ንሕና ኢትዮጵያውያን ግን ብዝፀንሓና ዘኹርዕ ባህሊ ሓበሬታ ብነፃ እናተዋሃብና ንነብር ህዝቢና ንዘለና ኢትዮጵያዊ ባህሊ ክንዕቅቦ ኣብ ዝሃለና ሃሊና ክንፅዕር ይግባእ ንሓበሬታ ምሃብ ኣብ ስልጣን ዘለው ክስከፍሉ ዘይብሎም ሃገራዊ ግዴታኦም ክኸውን ኣለዎ ኣነ ነዚ ዘካይዶ ስራሕ ካባኺ ብዙሕ ሓገዝ ክሓተክ ምዃነይ ብዘይ ቃል ዓለም ክነግረክም ደለኹ ክብርቲ ሓብተይ ወይዘሮ ሽዋ በዘራርባ ሚለን ኣዝያ ከም እተደነቐት ክልተ ኣዳዋ ኣብ መንከሳ መሳቂላ በተመስጦ ትከታተላ ምህላዋ ዘስተውዓለት ሚለን ዘረባ ቀጸለት ንሕና ኢትዮጵያውያን ኣብቲ ብኹናት ዝተሃስየ ክልላት ኢንቨስት ክንገብር ኣብ ልምዓት ክንሳተፍ ሞራላዊ ግዴታ ኣለና ናብቲ ዝተሃስየ ክልላት ደረጃታትን ድሌትና ኢንቨስተራትን ብልክዕ ንምፍላጡ ግን ሓበሬታ የድልየናይ ነዚ ኩሉ ክትዛረብ ከላ ወይዘሮ ሽዋ ፅሪቲ ኣምሓረይቲ መሲልዋ ነበረ ኣብ ትሕቲኣ ኣብ ጠረጴዛ ዝነበረ ወረቓቕቲ ስቂላ ገና ጸለቶም ጎረረኣ ብምጽራካ
ንምሳሌ ክልል ኦሮሚያ ክልል ኦጋዴን ክልል ትግራይ ግን በአንጻር ናይ ሰላምን ምርግጋእን ክትቅጽል አይደልየትን ንለባም አምተሉ ብዝመስል አዘራረባ እትሕቶ ብሚለን ክመጻ ድልየት ነበራ እሺ ትግራይ ከመርጽ ዝኽእል መስለኒ ሚለን አዝያ ዝተሓጎሰት መሰለት ወይዘሮ ሽዋ ግር ከም ዝበላን ዘይተሓጎሰትን ንምምሳል እናፈተነት ንምንታይ ትግራይ አበይ ከተማ ተገሪማ ሓተተታ መጀመርታ ቋንቋ ብምባል ሚለን ብግዳ ናብቲ ትደሊ አንፈት መርሓታ ትግርኛ ትኽእል ዲኺ በለት ወይዘሮ ሽዋ ነቲ ፓስፖርት ካብ ቦርሳ አውፅያ ሓበታ ማማ ካብ ትግራይ ዓድዋ ብትግርኛ መለሰትላ ወይዘሮ ሽዋውን ፓስፖርት ምስ ረአየትን ትግርኛ ክትዛረብ ምስ ሰምዓታን አምሓርኛ ክትዛረብ ከለኺ ብሱሩ ትግርኛ ትኽእል ይትመስልን ፍሽኽ በለታ አበይ ክትመርጽዮ ከተማ አንፈት ከምዘይ ሓበታ ካብተን አሽቱ ከተማታት ከተምርጻ ሓቀነት መቐለ ዓዲግራት ዓድዋ ኣብዚ መቸ ጥራሕ ዕውት ኢንቨስትመንት ይኹነለይ ንሳውን ፍሽኽ በለት ጊዜ ዘለክ ይመስለንን ክትሓባበሩኺ ወረቐት ክጽሕፈልኪ ዝመረጽኪዮ ቦታ ምስ ወዳእኪ ኣብዚ ፊዚቢሊቲ ስታዲ ኣታሓይስኪ ኣብ ቢሮ ይትመጺ እንተ ጽዒርካ ፍረ ዘይተግንየሉ ነገር የለይ ድሮ ወረቐት ኣውፅኣ ነቶም ናይተን ሰለስተ ከተማታት ኣማሕደርቲ ደብዳቤ ብቢሮ ጽሒፋ ንጸሓፊት ብኮምፒተር ክትጽሕፈላ ሃበታ ጸሓፊት ክሳብ ተምጽኣላ ቡንጋ በዘታ ተጻሒፉ ምስ መጸ ፈሪማ ኣብ ቦስጣ ዓሽጋ ሃበታ ጽቡቕ ዕድል ኢላኻ ኣፋንወታ ሚለን ብቐጥታ ብኢትዮጵያ ኣየር መንገድ ንዓዲግራት ትኬት ቆረጸት አዲስ አበባ ኣብ መንጎት ዝኻፍ ዝናብ እቲ ውፅእ ትብል ዝነበረት ፀሓይ ዓብላልነታ ድሕሪ ምርግጋጽ መሬት ኣዝዩ በርሀ ኣብ ሰማይ ተንጠልጢሎም ዝወዓሉ ደበናታት ኣብቶም ሰማያዊ ሕብሪ ኣድማስ ህላውነቶም ክሓስስ ዝተረፉ የለን ኣብቲ በርቅን ነጎዳን ዓዲ ርሒቁሉ ዝነበረ ህሞት ኣብ ቤት ጽሕፈት ኣቶ ተስፋይ ነጎዳ ዝጥዕሙ ድምፅታት ይስምዑ ነበሩ ዕቑባይ ኣነማ ታስዓረ ዝለቐቐ እምበይ ካልእ ዘጠራጥረኒ የግነኹን ምስ በለ ወዲ ኣባዲ ንምንታይ ሰዓረ ከምዚ ሓበር ሓተቶ ሰዓረ ግርበሎ ምስ ዕቑባይ ኮይኑ ዘዘራረባ ጓል ሓንቲያ ንሳኻ ካብ ስዑድያ ዘይኮነሲ ካብ ዱባይ ዝመጸት እያ እዋ እዛ ዝብላ ዘሎ ካብ ዱባይ ዝመጸት እያ መለሰ ሰዓረ ንሳ ከም ዘይኮነት ተኣማሚኑ ፓስፖርታውን ካብ ዱባይ ምዃኑ ዝነግር ወሰኸ ጥርጣረ እንተ ነይሩካ ክትነግረኒ ነይሩካ ካብ ዱባይ ትምጻእ ካብ ሰማይ ብሓይሊ ቃል ወዲ ኣባዲ ተዛረበ ኣነ ዶ ጠርጢረ ያወፂኒ ካብ ነብሱ ረሓቐ ኣቶ ተስፋይ ምትህልላኽ ዘረባ ከምዚ የድል ተረዶ በጃኹም ኣብ ዘይከውን ክትዓይንእቶ ብናይ ኤርትራ ለሃጃ ተዛረበ ሕጂ እዛ ሰብ ክትርከብ ትኽእል ድያ ንኹሎም ጠመቶም ሕዚ ኣበይ ክትግነእ ተስፋ ኣቑሮጾም ዕቑባይ ኩሉ ዘረቡ ሃንደበት እዩ ሰዓረ ብቕዓቱ ዘርእየሉ ግዜ ከም ዝኣኸለ ነብሱ ነገሮ ታርጋ ናይታ ንሚለን ካብ ቦሌ ሒዛ ዝኸደት ታክሲ ኣጸቢቑ ይዝክራይ ስማውን ኣይረስዓን ዘይከኣል የለን ግዜ ጥራሓቡኒ ትጥርጠር እንተ ኮይና ከግንያይ ተኣማሚን ተዛረበ ኣቶ ተስፋይ ኣተኪሩ ጠመቶ ሰዓረ እዚኣ እንተ ሒዝናያ ንወያነናን ንቢሮናን ዓበስሚ ኪዱናይ ኣብ ኣኼባ ግዜ ኸጥፋ ኣይደልየን ሰዓረ በይኑ ኸይድ ከሎ ወዲ ኣባዲ ብዝውራ መኪና ዕቑባይ ተደሪቡ ምስኡ ኸደ በዓል ወዲ ኣባዲ ኣብ ከተማ ዘወን ክብሉ ወዓሉ ሰዓረ መጀመርታ ነቲ በዓል ታክሲ ረኸቦ እቲ ታክሲስታ ይረስዓን ኣብ ኢትዮጵያ ሆቴል ከም ዘብጽሐ ነገሮ ሰዓረ እናተሃንፈፈ ናብ ኢትዮጵያ ሆቴል ከደ ነታ ተቐባሊት ኣጋይሽ ዝርዝር ናይቶም ሆቴል ሒዞም ዘለዎ ኣጋይሽ ክትህቡ ሓበራ ክትጠራጠር ስለ ዝረኣያ ኣባል ጸጥታ ምዃኑ ዝሕብር ካርድ ኣርኣያ ብዘይ ውልውል እውን ሃበቶ ኣብቲ ዝርዝር ሂሩት ኣምሳለም በበ ንሳ ምዃና ኣይተጠራጠረን ነታ ተቐባሊት ጋሻ ከጋግያ ስለ ዝደለየ ኣብቲ ዝረኣዮ ዝርዝር ነቲ ዝደለዮ ሰብ ከም ዘይረኸቦ ንምምሳል ጸርጸር እናበለ ወፀ ንወዲ ኣባዲ ኸኣ ክነግሮ ይደልየን ምኽንያቱ እዚ ጆን ትራ ኻባይ ብምንታይ ስለ ዝበልጽ ሓላፊ ኮይኑ ዝብል ዘይመለሶ ሕቶ ኣለዎ ኣብ ኣስመራ ስለ ዝፈልጦታ ስኢሉ ብልዕለይ ኩድም የብሎ ሕዚ ደኣ እንታይ ክብል ተጠራጥር እንተ ኮይና ክትነግረኒ ነርካ ዓርሱ ካብ ስዑድያ ተኣቱ ሻዓዊ ኣላ ኢሉስ ንሕናስ ደሕና ዕቑባይከ እንታይ ዘጠርጥር ኢሉላይ ሓሳስ ላዕለይ ነገረኒ ብስብሰባ ዝዛረብ ከንፈሩ ንኸይሰሓንሐነ ካብ ጅቡኡ ሬድዮ ሞተሬላ ውፅኡ ኣብ መኪና ተዛኒ ኣራጢጡ ኾፍ በለ ንወዲ ኣባዲ ከም ሓላፊዩ ከኣምነሉ ተሸጊሩ እውን እንተሎ ከይፈተወ ክነግሮ ኣለዎ እንተዳንኡ ከምጽእ ብምባልካ ግዜ ክወስድ ደልየ ኣብ መንገዲ ኣብ መኪና ኮይና ከኣቱ ከሎ ዝረኣየቶ ሚለን ናብ ላዕሊ መደቀሲ ክፍሊ ደይባ ብመስኮት ኮይና ንኹሉ ምንቅስቓሱ ተዓዘበቶ ኣብ ታሕቲ ኣብ መኪንኡ ኾፍ ምስ በለ ዕላምኡ ንዓኣ ኸውን ከም ዝኽእል ገመተት ብርግጽ ንዓኣ ይደሊ ምህላው ድሕሪ ምድምዳም እቲ ጌጋ ኣበይ ምዃኑ ክትግምት ፈተነት ነቲ ታክሲስታ ጠርጠረቶ ብዘይካኡ ኣበይ ከም ዝኣተወት ዝፈልጥ የለን ተመሳሳሊ ጌጋ ከይትገብር ምስ ነፍሳ ቃልኣት ባጽዕ ፀሓይ ጠለስ ክብል ምስ ጀመረ ካብ ቤት ጽሕፈቶም ገዝኦምን ጀላብኦምን
زوصو دق ادم نت منقسقاس صعق وسخلو دانيال مس كابيتين كاب جالبا وريدوم ناب كلب حيل بحري كخدو خلو نراودا كابيتين رايا دانيال زهابا كشخ وديا نبرت اتا مالياون حنت خابتن دانيال زهابا مخانا جمته دانيال غناي رايان እና ቀረቡ ከኸዱ خلو ክዳውን ተኸይን ቀሳቀሳለሁ በሎ ዳንኤል ፈለማ ገሪልዎ ኳንተ ነበረ ዳሐርስ ተረዶዳ መኒ ሙስማ ክጽብቕ ባማዓትያ ዳንኤል አድነቃ ካፒቴን ስማ ክዝክርን ለዓል ጠመተ ሮዳ ቀሲልዩ ስማው ጽዋ አይራያቶመን ሮዳ ተዳሄ ካፒቴን ዳንኤል ካሰንበደ አንታ ክንደይ ትውዒኻ ደሊኻ ዘረቡ ኸይወደ ሮዳ ሰሚዓቶ መጻት مجمرتا نكابيتين دحرن دانيال سلام بلتهم قرب حفرفر زبلت تمثل دانيال قويل تأمتا ملكع خيس تبهللو مصنحو خاقرمو حجيجن بعلم فراتات قصا خمس تزاربون كمز عدمون حدا دحر حدا تأميتو النقم إذا عدل لذيا كتملط إيدالين كندي كتتصبقا دحر نويح اوان بتصبقا قوالين ستيت تدنغا وش تخرب باش تفلطو لومي مزاقول عن تعليله عبعدلي بهت تبلع تتصلي ايوان كلهم حقازو نفل أرمسكنا قويلونا تأمتا يحسب بمنبارو رودا سكفتا تسمع محتات وي حراي وي ايفالي زمتص كالق صعبين يبلون زبل حسابات بوشت كقاما دحر مصنح شاهي زين قاب زكي نعنا يمسانا ناب كلب دفريل تزاربه كتزانقع ولا انت زي تسألت بينا تقيل بلت مخاد زنع اخوين تسمع امو دما اب قداماي اقرا قنكا اتستقبر اللحاليوت اسكفا كي مسينا دا انتاي كتبل كم زدليتي حسبتن موليقاتها كتحسب نويح دو زبلتهم كوينوس لتسمع اب افات صنح ملس هبه تعندت كابيتين حزوا كركبو بمتصفاو كابهم فنتت بلا لا انت خنقبر كنماسي دحركا ساعات كندي كم زلو دري خيلخي كالق مخنيات كي تقربلو سغيو امنا تحيزو سحابه دك احدو اخيري ايواس لستسكفت منتي كفنوا مسو تبقست ساعات شدش تخوينو تلفزيون ايرترا خجمر يصنحتهم نابتي نامبرا جماجم بحر زتقمت براندا بوتهم حزو بيرا خستي مدبو كان تنبرم احنا بيرا ينانستي بيرا رخم صالكي حتى بيرا ستيوم مو زبل علال كعللو دليت نبرا انت خونلو بيرا نخل علالم كصنا برو يدليو بيرا يستني كوك حشني بلطو تسكيف كخيت خوني وتادر يسكفني نعنا مسلي ترري لو خامنا دليه ستيو زي فلدو حج خست خوينه كوكات رايح خست تزدلي كون لعلي ككات عيدلين كلت بيرا حنتو كأززة مستز أززو ترمزارك أزرع دانيال أبزو مقت من كم أززو كفلت دليه أزرق رأنا يمني عويلو نتأساسيت حتتا نتي داني أبطو خبز نبرو سلسة سبات حرم اللسلو كتستي وريهم أبط أولو أم زنبرو بيرا نارئي حتتا ترمزاركي أباتع كوردر يفلتني نو دحر خلت تقنا تبصحت امقتالات انمو ገንዘብ ከይወድ አخو ገዜ ያخص ጸንሕ ስለዘሎኸ መለሰ በዓላ ረቂ ኣብ ጅቡ ገንዘብ ከም ዘይተሐድር ይፈልጥ እሞ ንጎን ጎፎልዮን ግበረላ ከይትኽፈት ወይ ከይትጠፍ በለ ዳንኤል እቶም ኣብ ተኸባቢ ዝነበሩ ሰባት በሓባር ሰሓቁ ካፒቴን ተነኽኒኹም ወደለ ረውዳ ኣፋሃ ሃቢላ ክትስሕቅ ዳንኤል ኣስተውዓለ ከብዱ ዝሑ በሎ ሄለን ትበሃል ዓርኩዝ ነበረት ጓል ክትስሕቅ ከላ ኣፋሃ ያተብሎ ረውዳ ኸምናታ نهيلن أورا السحاق أيز فتوى نيرو أبت حتصير نايل لأم أوان محازة السالم فقر خست مقرو عدل تخفت اللومو كانت نبرت فرحن حفرتن يسعرم نبرت فقرم سور كي سدد أبقن بارجين دعت سوات رودا نعات مسل مخانخة أقرمه علال النار سنخده كلتهم بيراجيرهم كوردو وخلو رودا نتاز عززت تخوكا بخبدي إيدا حيزة بنايداني اللازات مسيطة قويلة أنات أمتت كسم عمسيت دز بالمشة حليفهم تفانو بدحرزي دانيالن راودان كل جزي خراخاون كعلولن جمرو ليلهم ان عمقن ان دللن ابز خدلو بخلصهم وغن تقداسنت ان العلمزه اتملس بلك زلو ودي خونا كري والحوي نفع بحرنيا يلمو مرح حيلان راودا دغاغي مزحات تحطي في الشغيله خيملست له خت كي تدلي انت يلا خت ملسلو يخونان ايكونان زلو تحطو حساب حجينا يفقر حطو حديث واي فلطني كابيتين ون دانيال دغاغيمو انت ودي اذا قلعه نفس خيت العل بحر زطفو اسب غيرات كلا حتتا اتامل تخافلتيا حراي وي عيفال انت يصقم الله وغ حصبح مس ጨቆይ ኣብ ብዙሕ ቦታታት ባጽዕ ሓቢሮም ሻሂ ቡን ክብሉ ከለው ንሓድ ሕዶም ኣብ ምፍላጥ ዓብ ተራ ነበሮ ይኹን እምበር ከም መጠን ኣጋር ሰራዊት ካብ ናይ ዳንኤል ትርር ዝበለ ሕጊ ስለዝነበራ ምስ ሓለፍታ ኣብ ረጽ ምኽትኣቱ ባህርያዊ ገለገለ እዋን ከይሓበረት ሓቢያ ካብ ማዕስከር ትወጽእ ኣብ ከተማ ምስ ዳንኤልን ምስ ዕሩኽትን ትዘናጋዕን ትናፈስን
بز مساء زربان مقصعتن إن حيلاون انتخده ندانيال جن أعليلاتو يتفلتنا فرحة مدحنا يتمص اندو كيبلاي فقري بودات رح زغلص كوينو خابز سمع حبرتسب مفتقرا كتحساسبا غيزي وسدلان مغنياتو دانيال كم زفتو امبر كم زفقرا خغلصلا يدفرن نساب وغنا نختحتو عقب كونا ابت زي قارص ግብጃታት ሓንቲ ሕቶ ትጽበያላ ይኹን እምበር እዛ ሕቶ ሽታ ማይ ኮነት ራውዳ ተስፋ ኣብ ምቁራጽ ሓደ ንግሆ ዳንኤል ራውዳ ሎሚ ሓደብ ከብደይ እናተመላለስ ዝርብጽን ጉዳይ አልዒለ ክዛረብ ክደልየ ስለ ዘለኹ ሰዓት 6 ምሽት ከተማ ክንወጽኢና ብሓንሳብ ክንድርር ተዳሊኽ ጽንሒ ኢልዋ መልስ ከይተጸበየ ግልብጥ ኢሉ ከምትን ወተሃደራት ዝእዝዞ ኣዛዝ ገይሩ ኣዚዝዋ ኸደ ኣብ ዘላቶ ኮይና ተዓኒዳ ጠመተቶ እቲ ዝርብጾ ጉዳይ ከምና ተኾነላ ተመነየት ጊዜ የለን ወተሃደሬ ሎሚ ኣብ ዘለኹ ጽባሕ ቦታ ይቕይር ወይ ዓለም ይቕይር በተዛማዲ ንሱ ናይ መንባር ዕድል ኣለዎ ስለዚ ሓሲብሉ ኸውን ተስፋ ገብር ምስ ነፍሳ ተዛረበት ሰዓታ ተመልከተት እንታያ ምኽንያ ከም ትወጽእ ክትማኸር ናብ መሓዛ ኣቕንዓት ድሕርዚ ናብ ሓላፊ ኣኸይዳ ባጽዓ ጋይሽ ስለዝመጽዋ ካብ ማዓስከር ክትወጽእ ክፍቀደላ ሓበረቶ ኣቐዲሙ ምስ ዳንኤል ክትዛራረብ ርእይዋ ስለዝነበረ ሓስያተ ምኽኒ ምህላዋ ጠርጢርዋ ስለዝጸንሐ ኣይፍቀድኒ ተረጋጋሚ ትወጽእ ስለዘለኺ ሎሚ ምውጻእ የለን ሓላፊኣ ብኹራ ተዛረበ ምሕሳዋ ቅጭ መጺዎ ነበረ ምድረ ሰማይ ክዘራ ተፈለጣ እንተምጺኡ ከም ዘይምለስ ስለትፈልጦ ከም ኣብ መጻጻኣ ተመልሰት ብቐጥታ ናብ ዳንኤል ከይዳ ነገረቶ ኣብቲ መንጽር ናይ ወደብ ዘሎ መዐሸግ ጀላቡ ንኽለብ ትኸድመ ሲል ክመጺ መቕዘፍ ጌርና ክንወጽኢና ጸገም የለን በላ ተስፋ ኣሻቡ ተመዓራረ ንኽትዳሎ ቀልጢፋ ናብ ቦታ ተመልሰት ሓላፊኣ ከይከታተላ ግን ስግኣት ነበራ ኣማሲዩ ኣብቲ ዝተባህልዎ ቦታ ተራኸቡ ብመቕዘፍ እናቐዘፈ ንባጽዕ ክወስዳ ከሎ ፊልም ትርኢ ዘላ ኮይኑ ተሰምዓ ንምብራቕ ቀዚፉ ኣብ ማእከል ባሕሪ ምስ በጽሐ ምቕዛፉ ገዲፉ ኣተኪሩ ጠመታ ኩለንትናኣ ተባሃጊዩ ቃላት ዘልዮ ኮይኑ ተሰምዖን ንፋስ ናብ ሓምላይ ደሴት ከም ዝደፍኦም ይፈልጥ ነበረ ኣብ ጥቓ ኮፍ በለ ኣብታ ሳንቡቕ ዝላጋዕ ዝነበረ ማይ ጸጸኝሑ ጫዕጫዕ ይብልን ንባህሪ ከስተማቕሩ ይዕድምን ካብ ባሕሪ ዝምለሱ ዝነበሩ ገፈፍቲ ዓሳ ከም ልሙድ ካብ ትሕዝቶኦም ዓሲርን ካልኣስቤዛን ሓብዎም እታ መቕዘፍ ካብ ባብ እናርሓቐት ንፋስ ናብ ሓምላይ ደሴት ደፍኣ ዳንኤል ንረውዳ ተጎዝጎዛ ብምናታ ሰሓባ የእዳዋ ኣብ ኣፍ ልቡ ኣተርኢሳ ልግበለቶ ዓሚቕ ስዕመት ሰዓማ ከም ሌካ ሌካ ዝረኸበ ቆልዓ ንኸናፍራ ብሓርፎት መጽኦ እንተፈተወት እንተ ሓምቢሳ ስለትኽእል ብድፍረት ዕጽፍ መለሰትሉ የእዳው ነተን ክንዲ ኣራንሺ ዝኾና ጥባታ ብስምዒት ጨባበጠን ሓደ ኢዱ ኣብ መንጎ ስላፋ ለኣኾ ኩሉ ነፍሳ ተዘዝበላ ኣብ ስሙር ቅኒት ፍቕሪ ኣትዮም ምቁር ሙዚቃ ህይወት ከዚሙ ህልም በሉ ፍቕሪ ናትቋንቋ ኣለዎ ኣብ ገማግም ምስ በጽሐት ድምፂ ናይቲ ኣእማን ምስታ መቕዘፍ ክላተም ሰምዕዎ ካብ ዝነበሮ ጫካ ፍቕሪ ተበራበሩ ዳንኤል መልሕቕ ደርቢው ንመሬት ሰሓባ ንረውዳ ሓቂፉ ኣውረዳ ኣብ መሬት ምስ በጽሑ ኣተኪሩ ጠመታ ኣብ ህይወተይ ክልተ ዋልዳ ፍቂረ ሄለን ቀዳመይቲ ዓርከያ ክትስሐቕ ከላ ልክዕ ንዓኽያ ትመስል ድሕሪኣ ንዓኽ ፍቂረ ዘፍቅር ይመስለኒ ነበረን ምኽንያቱ ንቦታ እትትክእ ጓል ዝረክብ ይመስለኒ ስለዘይነበረ ኣዒንቱ ካብ ገጻ ኸይኣለየ ተዛረበ ረውዳ ስምዒታት ተተንከፈ ሄለን ትበሃል ጓል መን ምዃና ክትፈልጥ ኣበይ ከም ዘላ ክትሓቶ ደልየት ግን ነዚ ህሞት ክትብር ዘይደልየትን ኣብ ገጻ ምቅያር ዘስተውዓለ ዳንኤል ሄለን ንባጽዕ ዓመት ሓዝ ተገብረ ኩናት እያ ተጋዲላ ጌና ንእሽቶ ጓል 17 ዓመት ነይራ ተፋቲና ተፋቒርና ግን እቲ ፍቕሪ ዝበሃል ንኽልቴና ሓድሽ ነይሩ ኣይተደፋፈርናን ሓደ ምሸት ኣብ ምዝንጋዕ ስዋ ሰቲና ተሰዓዒምና በቃ ኣብ ህይወትና ተሓቢእና ዝፈተናዮ ፍቕሪ መቂሩና ንደቂቕ ክንፈላለ ዘይንደል ተጋደልቲ ኮይንና ምስቲ ዝነበረ ሕጊ ድማ ኣስጋእ ጉዳይ ነበረ ጊዜ እንተረኺብና ተሓቢእና ንሰዓዓም ህይወት ግን ናትሕጊ ኣለዋ ኣብ ሓድሽ ፍቕሪ ከለና ናብ ግንባር ጊንዳዕ ተቐይራ ኣብኡ ድማ ተሰዊኣ ክቕጽል ኣይከኣለን ኣዒንቱ ንብዓት ቆጸረ ረውዳ ስሕብ ኣቢላ ሓቆፈቶ ካብቲ ርእስቲ ከተውፅያ ደለያ መሓዝኣን ምስኣ ዝመጸትናን ሳሌም ናይ ፍቕሪ ንሻን ምሸለምክዋ ምንቅስቓስና ኸይፍለጥ ኩሉ ዝከኣለ ሓለዋ ትገብረልና ነይራ ድሕሪ ምስዋእ ናይ ሄለን ከዓ ጓህየይ ክድብስ ተጻወተቶ ተራ ክነግረክ የሸግረኒ ኣብዚ እንተኣተወ ዳኒ ዓሳታት ዳ ኸይግልብጥ ዋዛ መቕዘፍ በለቶ ዝተሸገረት ብምምሳል ሰሓቐ ብዛዕባ ባሕሪ እናዕለለ ካብታ መቕዘፍ ኮቦርታ ውሪዱ ኣንጸፎ ኣብቲ ኮቦርታ ጎቦ ኮይኖም ነቲ ባሕሪ እናተዓዘቡ ምድረ ሰማይ ዓይኒ ኻሕዝ ጀመረ ብእምባ ገደም ዝወፀት ወርሒ ነታ ደሴት ኮሊዓ ብርሃና ኣብቲ ዓባይ ባሕሪ ውደቐት እታ ደሴት ድብን ኢላ ዘርእያ ብርሃን ዓሰላ ኣብቲ ባሕሪ ዝንጸባረቕ ወርቃዊ ሕብሪ ብርሃን
ፍስሃ ዝፈጥር ኣእምሮ ዘሐድስ ትርኢት ነበሮ ከምቲ ኣብ ባሕሪ ዝፈጠሮ ነጸብራቕ ኣብታ ደሴት ካልእ ሓሳስ ምስሊ ፈጠረ ዓንደለን ክሊዶን ናብቲ ደሴት ሰፈረን ክሕዛ ድሮኽ ዓልባ ጀመራ እቲ ግዜ ጥሪት ደንበን ዝኣትዋሉ ግዜ መሰለ ኩሉ ትጋጣሚ ባህሪ ንጾታ ፍቕሪ ዓዳም ነበረ ኮነ ኸዓ እንደገና ምስዓም ዳኒ ጓልየ ዘለኹ ዝተቆራረጸ ድምፂ ረውዳ ኣብ ኣዛን ዳንኤል በጽሐ ክገድፈ ሓሰበ ከማ ተኣርኣየቶ ዳኒ ብልብሪኻ ትፈትወኒ ሕጂ እውን ዝተቆራረጸን ዘይስምዐን ቃላት ፈነወት ይፈትወኪ ብልብ የፍቅረኪ ምስ ሄለን ካብ ምስዓም ዝሓልፍ ርክብ ኣይነበሮን ምስ ራውዳ ክደግሞ ድማ ኣይደልየን ግዜ ናቱ ሕጊ ኣለዎ ማንታ ምሕሳብ ገዲፉ ክዳውንታ ኣውፅኣላ ክዳውንቱን ደራበዮ ዕርቃኖም ተረፉ ፍሩያት ዓይንታ ሰለምለም በለ እንደገና ኣብቲ ጫካ ፍቕሪ ናቶም ዓለም ናቶም ደሴት ወነኑ ኣብ ሓፂር ግዜ ንመላእ ኣካላታ በኣዳው በጽሖ ድፍእ ኣቢሉ ጥንቅልዒት ከም ትድቅስ ገበራ የእጋራ ዓጺፉ ኣብ ልዕሊ ኣደየበ ንሕፍረታ በጻብዑ ደፈሮ ባሂልዋ ብግድኣን ኣካላቱ ክትበጽሖ ጀመረት ከናፍሮም ኣብ ሓደ ሰመራ ሓደ ኢዱ ኣብ ደረታ እቲ ኻላይ ኣብ ሕፍረታ እናሰርሐ ብዓይንቶም ክንገር ዘይክእል ኣብ ዕላል ፍቕሪ ሰጠሙ ስብእነቱ ልዕሊ ንቡር ደየበ ብሓይሊ ደፍኣ ናብ ውሽጣ ኸኣቱም ከሎ ዳኒተይ ዳኒ ቀስ ዝብል ድምፂ ረውዳ ዳሃይ መላእኽቲ ፍቕሪ ክመስል ተሰምዐ ዳንኤል ግን ብዝተቆራረጸ አንደበት ሕራ ይኳ እንተበለ ብተግባር ግን ከም ማሕረሻ ዘትብዕ ማሳናህር ወሰኸ ውይ ዳኒተይ ኣውያት ደርጓሓቶ ኣብ ፍስሃን ቃንዛን እንከላ ብኣዳዋ ሕቑኡ ብሓንጨረቶ ሃለዋታ ኣብ መጥፉ ኣብ ጥርዚ ስምዒት ኣትዩ ነብሱ ምቁፅጻር ሰኣነ ብዘይካታ መስካሪት ወርሒ ካልእቲ ዓዛቢ ኣብ ዘይብሉ ንእሽቶ ደሴት ሓሊሞሞ ዘይፈልጡን ላዛን መቐረትን ፍቕሪ ተቋደሱ ኣብታ ደሴት ዘለዉ ፍጡራት ተጻባእቲ ዘይኮኑስ ዓጀብቲ ኾኑሎም እቶም ሓሸራታት ምስ ወርሒ ክብረ ንጽህና ረውዳ ክፈርስ ክምስክሩ ብጽሞና ተዓዘቡ ደም ነቲ ኸቦር ተሓሊፉ ኣብ ትሑጻ ተረአየ ዓንደለን ካሊዶን ሰፈረን ሒዘን ኣብታ ደሴት ምዝምባያ ቋሪፀን ጸጥ በላ ረውዳ ብድኻም ተሰኒፋ ካብ ሕቑፉ ክትወፅእ ከላ ዳንኤል ዘይከውን ኮይንዎ በኣንክሮ ጠመታ ኣዝያ ደኺማ ነበረት ካብታ መቕዘፍ ማይ ብጃሎ ናምፂኡ ኣካላት ሓጸባ ካብታ ደሴት ናብ ማዓስከር ምምላስ ከም ንግሃንም ምምላስ ኮይን ተሰምዓ ህይወት ግን ናተሕጊ ኣለዋ ውትህድርናኻ ናቱ ሕጊ ቦታኻ እንተዘይተረኺብካ መቕጻዕቲ ይስዕብ ናብታ መቕዘፍ ከይዱ ፈተሸ ድስቲ ኩስኩስቲ ዘይቲ ሽጉርቲ ካልኦት ዘድልይዎ ቐንጠመንጠን ረኸበ ጀለቡ ፈቲሑ ዓሳ ክሕዝ ደርብዮ ረውዳ ኣይንኸይድን ዲና ኢላ ሓተተቶ ብርእሱ ከም ዘይከዱ መለሰላ ውራይ ምትሓዝ ዓስኡ እናገበረ ዝደርብያ ጀልብ ሓደ ድልዱል ዴራ ካውፃላ ረውዳ ንድራር ይኣኽለና ዶ ተፈሽኹ ሓተታ ኣልማዝ በልማዝ ሻድሻይ ክፋል ኣብዚ ተዛዚሙሎ ሻብዓይ ክፋል ይቕጽል ልብ ወለድ ዛንታ ኣልማዝ በልማዝ ብሳሙኤል ሃብተ ሚካኤል ወድ ፎርኖ